ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ክቡራት ተኸታተልቲ፣ ቀጺሉ ዝቐርብ ትሕዝቶ ብጆን ግሪን ካብ ዝተጻሕፈት ኣበር ከዋኽብትና እትብል ብሄርሜላ ተኪኤ ዝተተርጎመ ሓጺር ጽሑፍ ክኸውን እዩ። ርኢኻዮ ዘይትፈልጥ ፊልም እባ ንርአ? በልክዎ። ኣብ መወዳእትኡ ኣብ ሓንቲ 300 ዝብል ኣርእስቲ ዘለዋ ናይ ኲናት ፊልም ወደቕና። እታ ፊልም ብዛዕባ 300 ዝኾኑ ንስፓርታ ትበሃል ከተማኦም ኣንጻር ሚልዮናት ፋርሳውያን ዝከላኸሉ ስፓርታውያን እዩ ተዘንቱ። ሕጂ እውን ናይ ኣጋስተስ ፊልም ቀዲማትኒ ስለ ዝጀመረት፣ ኣጋስተስ ከይዱ ሞይቱ ክብል ክሰምዖ ከለኹ፣ ድሕሪ ገለ ደቓይቕ ሓደ ሰብ ብዘገርም ኣቀታትላ ይመውት ነበረ። ኢደይ ኣብቲ መደገፊ ኣደጊፈ፣ ርእሰይ ኣብ መንኩቡ ኣጸጋዕኩ። ነታ ፊልም ብሓንሳብ ክንዕዘባ ምእንቲ ኸኣ፣ ኣብ ናቱ ቲቪ ክዕዘብ ጀመርኩ። ብዛዕባ ላዕለዋይ ሰብነቶም ዳርጋ ዕርቃኑ ዝወጸን ዘይቲ ዝተቐብአን 300 ዝኾኑ ኣጉባዝ ስለ ዝኾነት፣ ንኽከታተላ ዘይተሸግር ፊልም እያ። ግን ከኣ ናይ ሴፍ ቅልስ ዝበዝሓ ፊልም እያ። ኣብ ነፍሲ ወከፍ ደቂቕ ዝጽፍጸፍ ዝነበረ ሬሳታት መቑጸሪ ኣይነበሮን። ስለምንታይ እዮም እቶም ፋርሳውያን ክሳብ ክንድኡ ጨኪኖም ወይ እቶም ስፓርታውያን ነፊዖም ክርድኣኒ ኣይከኣለን። ኣብ ኣጋ መወዳእታ ናይታ ፊልም ዳርጋ ኩሉ ሰብ ይመውት እዩ። ኣብ መወዳእታ ኸኣ ሓንቲ ተገርመካ ክፋል ኣላ። እቶም ስፓርታውያን ንናይ ጸላእቶም ሬሳታት ከም መንደቕ ይነድቅዎ። ነቲ ናይ ሬሳታት መንደቕ ከም መዕገቲ ናይቲ ናብ ስፓርታ ዝወስድ መንገዲ ይጥቀምሉ። እቲ ትርኢት መወዳድርቲ ዘይብሉ ኮይኑ ረኸብክዎ። ስቕ ኢለ ክርኢ እውን ስለ ዘይከኣልኩ ኣዒንተይ ካብ ስክሪን ኣለኹ። ክንደይ ሰባት ዝሞቱ ይመስለካ? ኢለ ሓተትክዎ ንኣጋስተስ። ኡስ፣ ሕጂ እያ ጽቡቕ ትመጽእ ዘላ፣ በለኒ። እቶም ፋርሳውያን ከጥቅዑ እንተኾይኖም፣ መጀመርታ ነቲ ናይ ሞት መንደቕ ክድይብዎ ኣለዎም። እቶም ስፓርታውያን ግን ኣብ ልዕሊ እቲ ሬሳታት ተሰቒሎም ዝለዓለ ቦታ ሒዞም ነበሩ። እቲ መንደቕ ናይቲ ሬሳታት እናነውሐ ምስ ከደ፣ ነቶም ፋርሳውያን ምሕኳሩ ኣሸገሮም። ኩሉ ሰብ ሴፍ የወዛውዝ፣ ኲናት ይውርውር። ካብቲ ናይ ሞት እምባ ኸኣ ደም ከም ሩባ ይውሕዝ። ካብቲ ብዝሒ ሞትን ደምን ንኽኣርፍ፣ ርእሰይ ካብ መንኩቡ ናይቲ ተመሲጡ ዝዕዘብ ዝነበረ ኣጋስተስ ንሓጺር ግዜ ኣልዓልክዎ። ኣጋስተስ ፍሽኽ ካብ ምባል ኣየዕረፈን። ኣብታ ናተይ ቲቪ ሬሳታት ፋርሳውያን ስፓርታውያን እናበዝሐ ክኸይድ ኣዒንተይ ኣጨምጪመ ክርኢ ጀመርኩ። ኣብ መወዳእትኡ ፋርሳውያን ነቶም ስፓርታውያን ክወርዎም ጀመሩ። ናብ ኣጋስተስ ጠመትኩ። ወላ እኳ እቶም ቅኑዓት ሰባት ይሰዓሩ እንተነበሩ፣ ናይ ኣጋስተስ ሓጎስ ግን ኣብ ገጹ ይንበብ ነበረ። ደጊመ ናብኡ ተደገፍኩ። እታ ፊልም ክሳብ ትውዳእ ግን ኣዒንተይ ዓመትኩ። ፊልም ተወዲኣ፣ ኣስማት ናይ ተዋሳእቲ ክረአ ምስ ጀመረ፣ ኣጋስተስ መስምዒኡ ኣውጺኡ፣ ይቕሬታ፣ ክኸፍልዎ ዝጸንሑ መስዋእቲ ኣዝዩ ክገርመኒ ጸኒሑ። እንታይ ኢኺ ኢልክኒ ኔርኪ? በለኒ። ክንደይ ዝሞቱ ሰባት ዘለዉ መስለካ? ማለትኪ? ክንደይ ልበ ወለዳውያን ሰባት እዮም ኣብዛ ልበ ወለዳዊት ፊልም ሞይቶም? ብዙሓት ኣይኮኑን። ተላገጸ። ኖ፣ ኖ። ብሓፈሽኡ ኣብ ዓለም ክንደይ ሰባት ሞይቶም ምኾኑ? እዚ ዝገርመኪ ናይዛ ሕቶ መልሲ ፈልጠ። 7 ቢልዮን ዝኾኑ ሰባት ብህይወት ኣለዉ። 98 ቢልዮን ዝኾኑ ሰባት ከኣ ሞይቶም። እውይ፣ ኣነ ደኣ ብዝሒ ህዝቢ ብናህሪ ይውስኽ ስለ ዘሎ፣ ካብቶም ዝሞቱስ እቶም ብህይወት ዘለና ንበዝሕ ንኸውን ኢና ዝብል ግምት እንድዩ ነይሩኒ። ምስ ነፍሲ ወከፍ ብህይወት ዘሎ ሰብ 14 ምዉታት ኣለዉ ማለት እዩ። ኣብ ቲቪ ስም ዝርዝር ናይ ተዋሳእቲ ገና ይቕጽል ነበረ። ንኹሎም እቶም ሬሳታት ስሞም ክጠቕሱ ግዜ ወሲዱሎም። ርእሰይ ገና መንኩብ ኣጋስተስ ኣጸጊዐ ነበርኩ። ኣብዛ ኣርእስቲ እዚኣ ቅድሚ ገለ ዓመታት መጽናዕቲ ኣካይደ ነይረ። ቀጸለ ኣጋስተስ። ኩሉ ሰብ ክዝከር እንተ ዝኽእልሲ፣ ነቶም ምዉታት ክዝክርዎም ዝኽእሉ ብህይወት ዘለዉ እኹላት ሰባት ኣለዉ ዶ ኢለ ዝሓስብ ነይረ። እሞ ኣለዉ ዶ? ብርግጽ እምበር፣ ነፍሲ ወከፍ ሰብ 14 ሰባት ይዝክር ማለት እዩ። ንሕና ግን ስርዓት ኣይንሕሉን ኢና። ንኣብነት፣ ብዙሕ ሰብ ንሼክስፒር ይዝክሮ። ነቲ ሼክስፒር ዛንታ ዝጸሓፈሉ ሰብ ግን ዝዝክሮ የለን። እወ ሓቅኻ። ንሓጺር ግዜ ጸጥታ ሰፈነ። ኣጋስተስ፣ ከተንብቢ ትደሊ ዲኺ? በለኒ። እወ፣ በልክዎ። ኣብ ናይ ግጥሚ ትምህርተይ ዝተዓደልክዋ ናይ ኣለን ጊስበርግ ነዋሕ ግጥሚ ከንብብ ጀመርኩ። ኣጋስተስ ከኣ ኳዕናን ስቓይ ደጊሙ ከንብባ ጀመረ። ጽንሕ ኢሉ፣ "ጽብቕቲ ድያ?" በለኒ። "እዛ ግጥሚ?" "እወ። እወ፣ ጽብቕቲ እያ። ኣብዛ ግጥሚ ዘለዉ ሰባት ዝወስድዎ ሓሽሽ መቑጸሪ የብሉን። ኳዕናን ስቓይ ከመይ ኣላ?" "ከም ቀደማ፣ ገለ ዓይነት። ግጥሚ ኣንብብለይ" በለኒ። "እዛ ግጥሚ ኣዴኻ ኣብ ጎድንኻ ደቂሳ ከላ ክትንበብ ትኽእል ዓይነት ግጥሚ ኣይኮነትን። ብዛዕባ ጾታዊ ርክብን ሓሽሽን ብዙሕ ትሕዝቶ ኣለዋ። ክልተ ደስ ዝብሉኒ መዘናግዒታት" በለኒ። "ሕራይ፣ ዝኾነ ካልእ በል ኣንብብለይ።" "ካልእ ግጥሚ የብለይን።" "እምባእ፣ ግጥሚ ክሰምዕ ከኣ ኣዝየ ደልየ ኣለኹ። ዝሸምደድክዮ ግጥሚ የብልክን?" ፍርሒ ብዝተሓወሶ ኣጀማምራ ጀመርኩ። ልክዕ ከምቲ መጀመርታ ብዛዕባ ኳዕናን ስቓይ ክነግሮ ከለኹ ዝተሰምዓኒ ሕፍረት ተሰምዓኒ። ገጢመ ምስ ወዳእኩ፣ "ኣፍቂረኪ" በለኒ። ኣጋስተስ፣ "ናይ ብሓቂ?" በለኒ። ኣዒንቱ ኣብ ገጸይ ተኺልወን ነበረ። ጫፍ ናይ ኣዒንቱ ክሽምረራ ተዓዘብኩ። "በቃ ኣፍቂረኪ። ነብሰይ ሓቂ ካብ ምዝራብ ክኽልክላ ኣይደልን እየ። ምሳኺ ኣብ ፍቕሪ ወዲቐ ኣለኹ። ፍቕሪ ማለት ዝስምዓካ ዘይብልካ፣ ዓው ኢልካ ምጭዳር ምዃኑ ርድኣኒ። ኩልና ክንርሳዕ ምዃንና ርድኣኒ እዩ። ኩሉ ጻዕርና ናብ ሓመድ ዝቕየረሉ ግዜ ክመጽእ ምዃኑ እፈልጥ እየ። ጸሓይ ነታ እንኮ ፕላኔትና ከም ትውሕጣ እውን እፈልጥ እየ። እዚ እናፈለጥኩ ግን ኣፍቂረኪ ኣለኹ" በለኒ። "ኣጋስተስ" በልኩ፣ ሕጂ እውን ተወሳኺ ክብሎ ዝኽእል ነገር ስለ ዝሰኣንኩ። ኣብ ውሽጠይ ኩሉ ነገር ይለዓል ነበረ። ኣብ ሓደ ዘቐንዙ ደስታ ዝጥሕል ዘሎ ኮይኑ ይስምዓኒ ነበረ። "ኣፍቅረካ እየ" ክብሎ ግን ኣይከኣልኩን። ዝኾነ ክብሎ ኣይከኣልኩን። ስቕ ኢለ ጥራይ ጠመትክዎ። ንሱ እውን ስቕ ኢሉ ጠመተኒ። ኣብ መወዳእታ ግን ርእሱ ነቕኒቑ፣ ከንፈሩ ንኸስ ኣቢሉ ተጠውየ። ርእሱ ኸኣ ኣብቲ መስኮት ኣጸግዖ። ደራሲ ጆን ግሪን፣ ኣበር ከዋኽብትና ካብ እትብል መጽሓፍ ብሄርሜላ ተኪኤ ዝተተርጎመ። ደስታኻ ምሳኻ እዩ ዘሎ። ሓደ እዋን ሓደ ኣዝዩ ሃብታም ሰብኣይ ኣብ ሓደ ዓዲ ይነብር እሞ፣ ኣብቲ ዓዲ ካብቶም ኣለዉ ዝበሃሉ ናይቲ ዓዲ ትጃራት እዩ ነይሩ። ግን ብህይወቱ ሕጉስ ኣይነበረን። ደስታ ብፍጹም ሃዲምዎ፣ ኣዝዩ ብምጭናቕ፣ "እንታይ ክገብር ኣለኒ? ኩሉ ዝደልዮ ነገር ኣለኒ፣ ግን ከኣ እንታይ ስለ ዝጎደለኒ ዘይሕጎስ?" ኢሉ ከማርር ሓደ ዓርኩ ይሰምዖ እሞ፣ "ዓርከይ፣ ኣብዚ ዓዲ ሓደ ጥበበኛ ብልሂ ሰብኣይ ኣሎ እሞ፣ ንዑ ኣማኽሮ" እብሎ። ሕጉስ ምዃን ናፊቕዎ ዝነበረ ሃብታም ሰብኣይ ድማ ተቐላጢፉ ግዜ ከይወሰደ ናብቲ ጥበበኛ ሰብኣይ ከደ። ሽግሩ ነገሮ እሞ፣ "በል፣ ጽባሕ ምጻኒ ኢኻ፣ ንዘለኣለም ሕጉስ ትኾነሉን ካብ ጭንቀት ነጻ ተውጽኣሉን መድሃኒት ክህበካ እየ ኢሉ ኣፋነዎ። ንጽባሒቱ ተመሊሱ ናብቲ ጥበበኛ ሰብኣይ ከደ እሞ፣ እቲ ሰብኣይ ኣብ ደገ ዝኾነ ነገር ጠፊእዎ ሃሰው እናበለ ረኣዮ። "እንታይ ኢኻ ትደሊ ዘለኻ? ክሕግዘካ?" ኢሉ ድማ ሓተቶ። እቲ ሰብኣይ ድማ፣ "መፍትሕ ናይ ገንዘብ ዝሓዘ ሳንዱቐይ ጠፊእኒ" ኢሉ ነገሮ እሞ፣ ሓቢሮም ድማ ክደልዩ ጀመሩ። ደልዮም ደልዮም ግን ክረኽብዎ ኣይከኣሉን። እቲ ሃብታም ሰብኣይ ድማ፣ "ኣበይ ድዩ ጠፊኡካ?" ኢሉ ነቲ ጥበበኛ ሰብኣይ ሓተቶ። እቲ ጥበበኛ ሰብኣይ ድማ፣ "ኣብ ገዛ እዩ ጠፊእኒ" ብምባል መለሰሉ። እቲ ሃብታም ሰብኣይ ብምግራም፣ "እዋእ፣ እሞ ኣብ ገዛ እንተ ጠፊኡካ ደኣ ንምንታይ ኣብ ደገ ትደልዮ ኣለኻ?" ኢሉ ሓተቶ። እቲ ጥበበኛ ሰብኣይ ድማ፣ "ኣብ ውሽጢ ገዛ መብራህቲ የለን፣ ጸልሚቱ እዩ ዘሎ። ስለዚ እየ ድማ ኣብዚ ደገ መብራህቲ ስለ ዘሎ ዝደልዮ ዘለኹ" በሎ። ሕጂ እውን ብምግራም፣ "ኣንታ ሰብኣይ ዓቢድካ ድያ? ኣብ ውሽጢ ገዛ ንዘጥፋእካዮ መፍትሕ ከመይ ኢልካ ኢኻ ኣብዚ ደገ ክትረኽቦ?" ኢሉ መለሰሉ። እቲ ጥበበኛ ሰብኣይ ድማ፣ "ርኢኻ ዝወደይ፣ መፍትሒ ሽግርካ ኣብዚ እዩ ዘሎ። ኩሉ እትደልዮ ነገራት ኣለካ፣ ግን ድማ ምስ ኩሉ ሃብትኻ ሕጉስ ኣይኮንካን። መፍትሕ ናይ ሓጎስካ ኣብታ ደጋዊት ዓለም ኢኻ ትደልዮ ዘለኻ። ኣብ ገንዘብካ፣ ንብረትካ፣ ኣብ ካልኦት ሰባትን ኩነታትን ኢኻ ትደልዮ ዘለኻ።" ንልቡ እናተንከፈ ድማ፣ "ደስታ ምሳኻ ኣብ ውሽጥኻ እያ ዘላ። ንስኻ ግን ውሽጥኻ ብንዋይ ስለ ዝጸልመትካ፣ ኣብታ ብርሃን ኮይና ትስምዓካ ደጋዊት ዓለም፣ ልክዕ ከምዚ ኣነ ነዛ መፍትሕ ክደልያ ዝጸናሕኩ ኢኻ ኣብ ደገ ትደልያ ዘለኻ" ኢሉ ዓቢ ናይ ህይወት ጥበብ መሃሮ። ብዙሕ ግዜ ንኹላትና ዘጋጥመና ነገር እንተ ደኣ ኣሎ ኮይኑ፣ መፍትሕ ህይወትና፣ ምንጪ ሓጎስና ባዕልና ክንስና፣ መፍትሕ ናይ ህይወትና ምናልባት በቲ ብርሃን ክንሱ ብዝተፈላለዩ ሽግራት ጸልሚቱ ዘሎ ውሽጥና ምድላይ ገዲፍና፣ ኣብታ ተብለጭልጭ ብርሃን ኮይና ትስምዓና ደጋዊት ዓለም ንደልዮ ዘለና ዝኾነ ይኹን ነገር ክንረኽቦ እንተ ደኣ ኮይና ድማ፣ ኣብቲ ዝጠፍኣሉ ቦታ ክንደልዮ ኣለና። ምናልባት ሰባት ክሒዶምና፣ ገንዘብ ከሲርና፣ ዝሓሰብናዮ ነገር ፈሺሉ፣ ሓደጋ ኣጋጢምና፣ ሰባት ጠሊሞምና ክኾኑን፣ ዝተፈላለየ ዘይተጸበናዮ ሽግራት ወሪድናን ውሽጥና ጸልማት ገይርዎ ክኸውን ይኽእል እዩ። ዘለናን ዝተገብረልናን ነገራት ስለ ዝበዝሕ ግን፣ ብዛዕባኡ እናመስገንና፣ ነቲ ተሰይሩ ዘሎ ልብና፣ ጸልማት ኮይኑ ዘሎ ደስታ ሃዲምዎ ዘሎ ውሽጥና ብርሃን ብምግባር፣ ሓጎስና ኣብቲ ጠፊእዎ ዘሎ ቦታ ንድለዮ። ኩሉ ግዜ መፍትሒ ህይወትና ኣብ ውሽጥና እያ ዘላ እሞ፣ ማንም ከይተጸበና ሓጎስና ካብ ውሽጥና ንድለዮ። ኩሉ ግዜ ሕጉሳት ንምዃን ንምረጽ። ምንጪ፣ ኣይድያ ላይፍ ሳክሰስ ኮች። ትርጉም፣ ካልድ ኑር ሑሰን። ሬድዮ ኤረና፣ ናጻ ድምጺ ኤርትራውያን። ሓደ ኣዝዩ ተሸጊሩ ዝነበረ መንእሰይ ካብ ገይሽሉ ዝነበረ ዓዲ ናብ ዓዱ ንኽምለስ ናይ ትኬት ሰልዲ ብምስኣኑ ኣብ ጽርግያ ወጺኡ ነጸላ ዘርጊሑ፣ "በጃኹም ናይ ትኬት ገንዘብ ተሸጊረ፣ ዓደይ ክምለስ ዓቕምኹም ሓግዙኒ" ዝብል ነጸላ ገቲሩ፣ ልብኻ ዝትንክፍ ድምጺ ሙዚቃ እናተጻወተ ክልምን ይጅምር። በቲ ዝልምነሉ ዝነበረ ጎደና፣ ሓንቲ ጓል ሃብታም ትመስል ጽብቕቲ ጎርዞ ዝተወደአ ተረፍ መረፍ መግቢ ሒዛ ትሓልፍ ነበረት። ነቲ ሒዛቶ ዝነበረት መጓሓፊ ከም ዝሰኣነት፣ ኣብቲ መለመኒ ነጸላ ጒሒፋትሉ ትኸይድ። "ይቕሬታ፣ እዚ እኮ ናይ እንዳ ጓሓፍ ኣይኮነን" ይብላ። ንሳ ኸኣ ብትዕቢት፣ "በጃኻ፣ 50 ዶላር ክህበካ እሞ፣ ካብዚ ዶ ርሒቕካ ክትጠፍእ?" ብምባል፣ 50 ዶላር ኣውጺኣ ተርእዮ። ንሱ ኸኣ ከም ህወኸ ኢሉ፣ "ገንዘብኪ ኣየድልየንን እዩ" ብምባል ይምልሰላ። "ዋው፣ ንስኻ ጽጋበኛ ለማኒ ኢኻ" ብምባል ጉዕዞኣ ትቕጽል። እቲ ወዲ ነቲ ናብ መለመኒኡ ዝተጓሕፈ ጓሓፍ እናኣደዮ ከሎ፣ ኣዝዩ ክቡር ዝኾነ ናይ ኢድ ዑንቂ ይረክብ። ነቲ ዝረኸቦ ናይ ኢድ ዑንቂ ኣልዕል ኣቢሉ ብታህዋኽ እናጎየየ፣ "ሓፍተይ፣ ሓፍተይ፣ ሓንሳብ፣ ሓንሳብ፣ ሓንሳብ" እብላ እሞ ብስምዒት፣ ንሳ ኸኣ፣ "እንታይ ኾንካ? እታ ክህበካ ዝሓሰብኩ 50 ዶላር ዲኻ ሕጂ ደሊኻ? ኣይህበካን እየ። ብጽጋብካ ኢኻ ሕራይ? ትልምን እንተሊኻ ምርጫ የብልካን። ግን ክህበካ እንተደሊኻ ቀድም ኣብ ጽርግያ ሳዕስዕ፣ ሽዑ ክህበካ እየ" ኢላ ብብድዐ ትግድዶ። "ኣይክእልን እየ፣ ግን ክዛረብ ምደለኹ" ብምባል ንኽዛረብ ዕድል ክትህቦ ይላቦ። "ኪድ፣ ኪድ፣ ርሓቐለይ በጃኻ፣ ምስ ከም በዓል ንስኻ ድኻታት ግዜይ ከጥፍእ ኣይደልን" ኢላ ጉዕዞኣ ትቕጽል። "ሕራይ በሊ" ኢሉ ነቲ ናይ ኢድ ዕንቁ ሸይጡ ናይ ትኬት ክገብሮ ሓሳብ መጾ እሞ፣ ናብ ቤት እንዳ መሸጣ ወርቂ ብምኻድ ነቲ ዕንቂ ክንደይ ኢኻ ትገዝኦ ብምባል ይሓትት። እቲ ዕንቂ ኣዝዩ ብሉጽ ኮይኑ ስለ ዝረኸቦ፣ 500 ዶላር ክገዝኦ እኽእል እየ ብምባል ይምልሰሉ። ጸርጸር እናበለ፣ "800 ዶላር ግዛእዮ፣ በጃኻ ንትኬት ናብ ዓደይ ክኸይድ ደልየ፣ በጃኻ" ብምባል ኩሉ ሽግሩ የዕልሎ። "ኣይከውንን እዩ፣ ግን ከም ዝበልካኒ እንተኾይኑ ኣደንጊጽካኒ 50 ዶላር ክውስኸልካ" እብሎ። ከይፈተወ በዚ ይሰማማዕ። ገንዘብ ተቐቢሉ ነተን ተሪፈንኦ ዝነበራ ክምልእ ናብቲ ዝልምነሉ ዝነበረ ጎደና ኣምርሐ። እንደገና ክልምን ጀመረ። ገለ ዝደንገጹ እውን ሓደ ቁሩብ ክተኽብሉ ይጅምሩ። እታ ጨካን ጓል ግን ብዝገበረቶ ተጣዒሳ ዋጋኣ ግብራ ክትከፍል ይቕሬታ ክትብልን እናተሃንደደት ሃንደበት ተመሊሳ ሕንቕንቕ እናበለት ይቕሬታ ብምባል ዘይተኣደነ ማይን መግብን ክዳውንትን ሒዛትሉ ናብቲ ዝልምነሉ ዝነበረ ጎደና ትመጽእ። "እዚ ንዓኻ ኢለ እየ ገዚኤዮ" ትህቦ። "ስለምንታይ ግን ኣብ ሓጺር ግዜ ክሳብ ክንድዚ ዝኣክል ጣዕሳ?" ብምባል ይሓታ። "እወ፣ ኣደይ ቅድሚ ገለ ኣዋርሕ ኣቢላ እያ ዓሪፋ። ቅድሚ ሞታ ግን ኣብ ኢዳ ዝነበረት ዕንቂ ክትኣስረለይ ከላ ክንደይ ማሕላን ሓደራን ኢላ እያ ተሰኪማትኒ። ልዕሊ ኩሉ ኸኣ ዝተጸገሙ ረጊጽኪ ከይትሓልፊ ብምባል እያ ተፋንያትኒ። ስለዚ እታ ዕንቂ ንዓይ ልዕሊ ኩሉ ነገር ኣገዲሳትኒ ነይራ። እሳ ኸኣ ኣብ ጽርግያ ኣጥፊኤያ። ስለዚ ይቕሬታ ግበረለይ፣ ሕማቕ ስለ ዝገበርኩኻ" ኢለ ክትፍለዮ ጀመረት። ብታሪኻ ተመሲጡ ጽን ኢሉ ክሰምዓ ዝጸንሐ ወዲ ብልቢ ደንጊጹ፣ "ሓንሳብ፣ ሓንሳብ፣ ሓንሳብ በጃኺ፣ ኣብዚኣ ጽንሕኒ፣ ቀልጢፈ ክመጽእ እየ" ኢሉ ኣብቲ ዝልምነሉ ዝነበረ ቦታ ንቑሩብ ክገድፋ ምዃኑ ሓበራ። "ስለምንታይ፣ ስለምንታይ እባ?" ኢላ ክትሓቶ፣ "በቃ፣ በቃ፣ ሓንሳብ ቀልጢፈ ክመጽእ እየ" ኢሉ ድማ ናብቲ ናይ መሸጣ ዕንቂ ይኸይድ። "ተስፋ እገብር እታ ዕንቂ ክሳብ ሕጂ ከይሸጥካያ ክትህሉ" ብምባል ነቲ ነጋዳይ ይሓቶ። "ናይ ደሓን ዲኻ? ምሻጥ ደኣ ኣይሸጥክዋን።" "ኡፍ ተመስገን። በል እንካ 550 ዶላር። በጃኻ እሰን ምለሰለይ።" "ኣይፋሉን፣ እሳስ ብ550 ኣይመልሰልካን እየ። ግን ዳርጋ ከማኣ ዓይነት ካልእ 550 ክህበካ። ንሳ እየ፣ እሳ እየ ዝደሊ በጃኻ" ኢሉ ኣብ ብርኩ ወዲቑ ይልምኖ። "ንሳ ደኣ ግድን ክትውስኻ ኣለካ" ኢሉ ምስምማዕ ይስእኑ። ካብቲ ዝተተኽቦ ተረፍ መረፍ ወሳሲኹ፣ "እዚአን እየን ዘለዋኒ" ኢሉ ዘለዎ ነጊፉ የረክቦ። ነጋዳይ ብኡ ብኡ ዕጉብ ኣይነበረን። "ካልእ ዝሽየጥ እውን ኣለካ። ንኣብነት እዛ ሒዝካያ ዘለኻ ሳክስፎን ክትበኒ ትኽእል ኢኻ" ኢሉ ነታ ዝልምነላ ዝነበረ ሳክስፎን እውን ከይተረፈ ሸይጡሉ። በዚ ተሰማሚዖም ነታ ዕንቂ ሂብዎ እናጎየየ ናብታ ጎርዞ ብምኻድ፣ "እዚኣ ድያ እታ ዕንቂ?" ብምባል የርእያ እሞ፣ እታ ጓል ኣዝያ ተገረመት። ብኸመይ እዚ ነገር ኣጋጢሙ ኩሉ እርይ ቁጽር ኣቢሉ የዕልላ። ኣዝያ ብምግራም ከኣ፣ እቲ ኣድልይዎ ዝነበረ ገንዘብ ናይ ትኬት ባዕላ ክትከፍለሉ ከም ዘለዋ ተሰማሚዖም፣ ኣዝዩ ተሓጒሱ ናብ ቤቱ ብሰላም ተመልሰ። ትርጉም ሳይመን። ምንጪ ቤት ንባብ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።